ሰላም ከመይ ቀኒኹም ዝኸበርኩም ተኸታተልቲ መደባት ፍናን ኣብ ኢንፎቴክ ሰሙናዊ ወትሩ ቀዳም ዝቐርበልኩም ትሕዝትዋ ግርምቲ ፍጻሜታት ናይ ሰሙን እዚ ሒዘልኩም ኣብ መስመር ተረኺበ ኣለኹ ፈለማ ኣርእስታቱ ኣብ ማህፀን ኣደ ዘላዕሸል 10 ደርፍታት ሰሪሓ ንዕዳጋ ከተውርድ እያ ሸውዓተ መስኮት ማለት ስክሪን ዘለዋ ላፕቶፕ ፈርያ ንዕዳጋ ክትቀርብ ምድላዋት ይግበር ኣሎ ዋጋ 24 ሚሊዮን ዶላር ዝዋግኡ ኣልማዝ ኣብ ግንባሩ ብመጥባሕቲ ዘልገበ ኣሜሪካዊ ራፐር ኣቶ ክሮስ ሒቡ ኣብ ከተማ ለንደን እታ ዝቐጠነት መንበር ቤት ዝብል ቅፅል ስም ዝተዋህባ ገዛ ብ1.3 ሚሊዮን ፓውንድ ንጨረታ ወሪዳ ዝብልን ካልእን ትሕዝቶታት ኣለና ምክትታልኩም ብክብሪ ዕድም ኣብ ዓለም ካብ ህፃናት ክሳብ ኣዝዮም ዕድመ ዝደፍኡ ሰባት ዝተፈላለየ ናይ ሙዚቃ ፍርያት ንዓለም ኣቕሪቦምን የቕርቡን ኣለዉ ኤሊዛቤት ሃርትን ኢቫ ዲያዝ ማተን ሰብ ሓዳር ሙዚቀኛታት እዮም ኤሊዛቤት ኣብዚ እዋን ጥንስቲ እያ ዘላ እዞም ሰብ ሓዳር ነታ ገና ኣብ ማህፀን ዘላ ሉካ ዝሰመይዋ ውላዶም ሙዚቃ ከምትፃወት ብምግባር እቲ ፍርያት ናብ ዕዳጋ ከውርድዎ ይዳለው ኣለዉ ሉካም ኣብ ማህፀና ዲ ኣንከላ ዝተፃወተቶ ሙዚቃ 10 ደርፍታት እዮም እዞም ስድራ ቤት ነዚ ፍርያት ብሓገዝ ባዮሶኒክ ኤምኣይዲኣይ ቴክኖሎጂዮም ኣብ ፍፃመ ኣብፂሖሞ ዘለዉ ሃርትን ዲያዝማተን እታ ኣብ ማህፀን ዘላጓሎም እዚ ዓይነት ሙዚቃ ክትሰርሕ ትኽእል እያ ዝብል ገምጋም ከም ዘይነበሮም ይሕብሩ ገና ዘይተወልደት ዘላ ህፃን ሉካ ዝሰርሓቶ ሙዚቃ ዝመፅእ 2 ሚያዝያ ናብ ዕዳጋ ክዝርጋሕ እዩ ዝሓለፈ ሰሙን ኣብ ወርክስተር ማሳቸስትስ ዝነብር ብራድ ጋውቴር ኣብ መንገዲ እናተጓዕዝን ከሎም ሓንቲ ካብተን 2 ኣይፓድ ኢርፎኑ ከም ዝጠፍአት ኣስተውዓለ ንድሕሪት ተመሊሱ እንተዘከረ ምሸት በተን ኢርፎን እናሰምዐ ከም ዝደቀሰ ዘከረ እታ ሓንቲ ዝጠፍአት ኢርፎኑ ኣብ ገዝኡ ኣብ ከባቢ ዓራት ወዲቓ ክትፀንሖ ድማ ተስፋ ገበረ እንተኾነ ድሕሪ ዝተወሰነ ግዜ ኣብ ከባቢ ኣፍ ልቡ ቃንዛ ክስምዖ ጀመረ ነቲ ዝተሰምዖ ቃንዛ ከዝሕሊሉ ማይ እንተሰትየ ድማ እቲ ዝሰትዮ ማይ ካብ ጎረርኡ ምውራድ ኣብዩ ሓኒቑ ሓዞም ጋውቴር ነቲ ዝሰትዮ ማይ ደኒኑ ተፊኡ ኣውፅኦም ጠንቂ ናይቲ ዝስምዖ ዝነበረ ቃንዛ እንታይ ምዃኑ ክርድኦ ኣይከኣለን እንተኾነ በዓልቲ ቤቱን ወዱን ከም ሓውሲ ጭርቃን እታ ዝጠፋኣቶ ኢርፎን ውሒጥዋ ክኸውን ከም ዝኽእል ተዛረብዎም ጋውቴር መሲሉ ክድቅስ ናብ ዓራቱ እንተምርሐም እቲ ናይ ኣፍ ልቡ ቃንዛ በኣሶም ድሕርዚ ከይፈተወ ናብ ሆስፒታል ኣምርሐም ሓካይን ብቕልጡፍ ናይ ኤክስረይ መርመራ ምስ ገበረሉ ድማ ወያ ዝጠፍአት ናይ ኣይፓድ ኢርፎን ኣብ ጎረርኡ ተቐርቂራ ከም ዘላ ኣስተውዓሎም እታ ኢርፎን ካብቲ ጎረሮ ወሪዳ ናብ ከስዐ ወይ ድማ ስርዓተ ምስትንፋስ እንተደኣትያ ዝኽፍአ ሓደጋ ክስዕብ ከም ዝኽእል ብምግላፅ ሓካይም ብቐጥታዮም ናብ ክፍሊ መጥባሕቲ ከም ዝሰግር ገይሮም ሓካይም ዕድል ገይሮም እታ ኢርፎን ቦታ ከይቀየረትን ከላ ኣርኪቦም ብሰላም ገላጊሎሞም ጋውቴር ነታ ኢርፎን ኣብ ሕልምን ከሎ ውሒጥዋ ክኸውን ከም ዝኽእል እዩ ገሊፆም ኣብዚ እዋን ኣብ ዓለም ዘለዋ ኩለን ላፕቶፓት በዓል ሓደ መስኮት ወይ ስክሪን እየን ዘ ኤስፓንስኬፕ ኣውሮራ 7 ፕሮቶታይፕ ዝተባህለትን በዓልቲ 7 መስኮት ማለት ስክሪን ዝኾነት ላፕቶፕ ንዕዳጋ ወሪዳ ከም ዘላ ይግለጽ ኣሎ እዛ ናይ 17.3 ኢንች ስፍሓት ዘለዋ ላፕቶፕ ብፍሉይ ንናይ ኣይቲ ክኢላታት ተባሂላ ዝተሰርሐት ምዃና ይሕበር ኣብ ናይ ፒሲ ናይ ስራሕ ስቴሽን ልዕሊ 2 መስኮታት ማለት ሞኒተራት ምስኳዕ ልሙድ ተግባር ካብ ዝኸውን ነዊሕ ዓመታት እኳ እንተተቆፅረን ኣብ ላፕቶባት ግን ክሳብ ሕጂ ከይተኣታተወ ይፀኒሖም ስለዚ እዛ ኤክስፓንስኬፕ ሰሪሕዋ ዘሎም ላፕቶፕ ብዓይነታ ናይ ፈለማ ኮይና ማለት እዮም እቲ ዘገርም እዚ ትካል ዝሰርሓ ላፕቶፕ መሳኽታ ወይ ስክሪናታ ክሳብ 7 ክብፅሖም ይኽኣል እዩ እዚ ኣብ ከተማ ለንደን ዓባይ ብሪጣንያ ዝመለበሩ ትካል ክሳብ ሕጂ ዋጋ እዛ ላፕቶፕ ክንደይ ምዃኑ ኣይሓበረን እዘን ንምርኢት ቀሪበን ዘለዋ 7 መሳኽቲ ዘለወን ላፕቶፓት ግና ንስራሕ ድልዋት ዘለዋ ኣይመስላን ስለዚ እቲ ትካል ኣብ ሓፂር ግዜ ሓደ ሓደ ንኣሽቱ ለውጥታትን ምምሕያሽን ክገብረለን ምዃኑ እየሕበር
أتي أبتقمو وعلو زلو شو عدتو مساكوتي بعال 4K resolution سلازو خانم أزن لابتوباتنا بعلاقة مسورة دام أبحاد سير أوان لعلتة اللابنة كرخ باقم زخلايو زيقل زلوم أمريكاوي نايراب سنت ببنيا ليل أوز فرتين أبزغل نياتزي حالا أقرام تقبار بمفتسام مزاربي معكنا زينا خوين اللهم أزرابر وقع 24 مليون دولار روزا ألماز أبقنبارو متبحت غيرو بملقاوي واتو كروسيحي وزولهم أتزاقرن أزرابر نواقازا روزا ألماز نمخفال عمتات كمز وسللو يحبرم እዚ ብኡዚ ዝፍለጥ ራፐር ሙሉ ስሙ ሳይመረ ኡድሰን ኮይኑም ዝተፈላለየ ክቡር ነገራ ከም ሰዓት ብራችሌትን መካይንን ብምግዛውን ይፍለጥ እዩ ኣብዚ እዋን እዚ ግን እታ ዝኸበረት ሃብቲ እዚ ደራፋይ እታ ኣብ ግንባሩ ተወቂራ ዘላ ሮዛ ኣልማዝ ኮይናላ ማለት እዩ ነዛ ሮዛ ኣልማዝ ኣብ ግንባሬ ከልግባ ዝወሰንኩ ብመዳይ ካቲም እንተደኣ ወድየያ መታን ከይትጠፍኣኒ ብምባል ኣብ ማሕበራዊ ገጻት ዝመለሰ ኡዚም ነታ ፍሊተ ኣልማዝ ካብ ዲዛይነር ኤልዮት ኤልያ ያንተ ከምዝ ገዛ ሓቢሩ ኦዚ ኣብቲ ናይ ማሕበራዊ ገጽ መልእኽቲ ብተወሳኺ ንዋጋዛ ፍሊቲ ኣልማዝ ክኸፍል ዓመታት ይወሲዱለይ ካብ 2017 ጀሚረ ሕሳባ ክኸፍሎ ጸኒሐ ንፈለማ እዋን ሮዛ ኣልማዝ ምስራኹ ንኻልእ ሰብ እሕሊፈ ክህባ ኣይተዋሕጠለይን ኢሉ ኦዚ ነታ ኣልማዝ ኣብ ግንባሩ ብመጥባሕቲ ክሰኽዓ ምዃኑ ምስ ገለጸ ዝኣመንዎ ሰባት ውሕዳት እዮም እዚ ስለ ጥበበኛ ነቲ በታ ኣልማዝ ዝወቀበ ግንባሩ ስኢሉ ኣብ ዝሓለፈ መዓልታት ኣብ ማሕበራዊ ገጻት ምስ ጠቅዖ ግን ንምሉእ ዓለም ኣገሪሙ እዛ ናይ ኦዚ ኣልማዝ ዋጋ ክሳብ 24 ሚሊዮን ዶላር ድዩ ኣይኮነን ኣካታ ኣኳ እንተኾነ እታ ኣልማዝ በዓልቲ 10 ክሳብ 11 ካራት ክትከውን ከም እትኽእል ግን ክኢላታት እዛ ዓውዲ ይሕብሮም ኣብ ጊዜ ሓጋይ ካዛኪስታን ብዘለዋ ኣዝዩ ትሑት ኩነታት ኣየር ከም ቱሪስት ክትበፅሓ ትስሕብ ሃገር ኣይኮነትን ኣብዚ እዋን እዚ ግን ኣብቲ ሃገር ልሙድ ዘይኮነ ነገር ብምግጣሙ ብዙሓት በፃሕቲ ናብቲ ሃገር ይውሕዙ ከም ዘለዉ ተገሊፆም ኣብ ኩሉ ኩንዓት ዓለም እሳተ ጎመራ ክነትጉን ከሎም ካብ ውሽጢ መሬት ናብ ፀፍሒ ተተፊኡ ዝወፅእ ዝፈልሐን ዝመኸኸን ላቫ ኣሎም ኣብ ከገን ቫይናት ዝበሃል ከባቢ ካዛኪስታን ዝነተጎ እሳተ ጎመራ ግን ዝመኸኸ ላቫ ዘይኮነ በረድዩ ተፊኡ ዘሎም እቲ ዝተተፍአ በረድ ሰሪሕዎ ዘሎ ቅርፂ ድማ እዩ መስሕብ በፃሕቲ ኮይኑ ዘሎም እቲ ናይ በረድ ላቫ ዝተኸመሮ ቁመት 14 ሜትሮ በፂሕሎም ካብ ርሑቅ ኮንካ ክትዕዘቦን ከለካ ድማ ናይ ቅብኣ ላቫ እዩ ዝመስል ነበርቲ ናይቲ ከባቢ ንስእሊ ናይቲ ናይ በረድ እሳተ ጎመራ ኣብ ማሕበራዊ ገጻት ምስ ጠቅዑ ወይም እቲ ቦታ ኣተኩሮ ስሒቦም ተመራመርቲ ስነ መሬት እቲ እሳተ ጎመራ ካብ ካልእ እዋን ፍልይ ብዝበለ ኣገባብ ማይ ስለ ዝተፍአ ምስቲ ኣብቲ ከባቢ ዘሎ ትሑት ኩነታት ኣየር ተደሚሩ እቲ ናይ በረድ ላቫ ነቲ ቅርፂ ክሕዝ ከም ዝኽኣለን ንቡር ፍፃመን ምዃኑ ሓቢሮም ዝሓለፈ ዓመት እቲ እሳተ ጎመራ ብተመሳሳሊ ማይ ክተፍእ ተራእዩ እዩ ናይ ሎም ዓመት ፍልይ ዝበለሉ ምክንያት እቲ ማይ ዝተፍኣሉ ዘሎ እዋን ኣብ ግዜ ናይ በረድ ሓጋይ ምዃን እዩ ድማ ይብሉ እዚ ናይ በረድ ቮልካኖ ካብ ርእሰ ከተማ ካዛኪስታን ኣስታናም 4 ሰዓት ብመኪና ተጓዒዝካ ዝርከብ እዩ ኣብ ዓለም እታ ዝቐጠነት ክትከውን እትኽእል ኣብ ማእከል ከተማ ለንደን እንግሊዝ እትርከብ መንበር ቤት ብ1.3 ሚሊዮን ፓውንድ ንጨረታ ከም ዝወረደት ይግለጽ ኣሎ ካብ ሓደ ጫፍ ናብ ካልእ ጫፍ ናይ ዛገዛም 6 ፊት ማለት 1.8 ሜትሮ ጥራዮም ነዛ ኣዝያ ቐጣንን ጸባብን ቤት ናብ ዕዳጋ ኣውሪዱ ዘሎም ወኪል መሸጣ ገዛውቲ ዊንኮርት ኮይኖም ሓፈሻዊ ስፍሓትታ ዝቐጠነት ገዛ እንግሊዝ ዝብል ቅፅል ስም ተዋሂዋ ዘሎ ቤት 1,034 ትርቢዒት ፉት እዮም እቲ ዘገርም እዛ ኣዝያ ቐጣን ገዛም በዓልቲ 4 ደርቢ ኮይና ኣብ ምዕራባዊ ለንደን ሸፈርድ ቡሽ ኣብ ዝበሃል ከባቢያ ትርከብ እዛ ገዛ ኣቐዲማ ባርኔጣ ዝሽየጠላ ድኳን እያ ነይራ ናይ ፋሽን ሰኣሊ ጀርገን ቴለር እዩ ናብ መንበር ቤት ቀይሩ ንትካል ዊንጎርዝ ኣርኪብዎም ኣባል ትካል ዊንጎርዝ ዴቪድ ሞየስ ነዛ ቤት ንሓደ ኣብ ፅብብ ዝበለ ቦታ ምንባር ዝኾነ ጭንቀት ዘይፈጥረሉ ሰብ ኣዝያ ምችት ጥራይ ዘይኮነት እኽልቲ እውን እያ ክብል ንሲኤንኤን ገሊፆም
አብ ውድድር አትሌቲክስ በመዳይ ለዕለት ዘላም ሐድ ሐድ አትሌታት ለልክልተ ሜትሮ በመዝላል ወነንቲ ዝተፈላልየ መዳሊያታት ኮን ይራየም እዞም አትሌታት ነት መዝላል በቀራን መንገድን በጥበብን የምዝፍጽሙም ሐደ ናይ ለዕለት ዝላ አትሌት ለልክልተ ሜትሮ ዘሊሉ አወት ከመዝግብ ዝኽል በመንገድ ቀራን አገባብ መዝላልዩም ነዚ መጠን እዚ በትኹላዊ አገባብ ዘሊሉ ከመዝግቡ አይከኒም ኣብዚ ሓለፈ ቅንያት ኣብ ኒውዮርክ ሕቡራት መንግስታት ኣሜሪካ ዝመደበሩ ክሪስ ስፔል ዝስሙ ኣትሌት ብትኹል ካብ መሬት ተላዒሉ 67 ኢንች ማለት ልዕሊ 1 ሜትሮን 70 ክዘልል ብምቓሉ ኣብ መፅሓፍ ክብረ ወሰናት ጊንስ ተመዝጊቦም ክሪስ ስፔል ወዲ 25 ዓመት ኣትሌት ኮይኑ ኣቐዲሙ እውን ካብ ሓምለ 2019 ክሳብ መስከረም 2019 ወናኒ እዚ ክብረ ወሰን ክኸውን ክኢሉ ነይሩ እንተኾነ ግን ብሬት ዊልያምስ ዝተባህለ ናይ ቴክሳስ ኣትሌት 65 ኢንች ዘሊሉ ነቲ ክብረ ወሰን መንጢሉ ወፀኒሖም ስለዚ ስፔል ነቲ ተመዝጊቡ ዝፀንሐ ክብረ ወሰን ብ2 ኢንች ኣማሓይሽዎ ማለት እዮም ብዛዕባ ዝሓድሽ ክብረ ወሰን እዚ ኣትሌት ኣብ ዝሃቦ መግለፂ ነዚ ካልኣይ ክብረ ወሰኑ ካብ ካልእ ሰብ ስለ ዝመንዘዖም ካብቲ ዝቐደመ ፍሉይ መቐረት ከም ዝረኸበሉ ገሊፁ ነርወጃዊ አትሌት ጆናስ ፊልደ ስቫልድሩድ ብበረድ አብ ስተጎብአ ጎደናም ጥራይ ግሩ ብሙብያይ ክብረ ወሰን ሰይሩ አብ መጽሐፍ ክብረ ወሰናት ጊንስ ተመዝጊቦም እዚ አትሌት ንፍርቅ ማራቶን ማለት 21 ኪሎ ሜትር ብሓደ ሰዓት 44 ደቂቕን 58 ካልኢት ብምዛምኒ ወናኒ ክብረ ወሰን ክኸውን በቂዑ እዚ ነርወጃዊ ብጥራይ ግሩ ብሙብያይ ክብረ ወሰን ክሰብር ዝተበገሰም ቦርን ቱራን ዘርእስታም ናይ ክሪስቶፈር ማክዶጋል መጽሐፍ ምሰንበበ ምዃኑ ይገልጽ ፈለማ ጥራይ ግሩ በረድ ብምጉያይ ልምምድ ከካይድ ምስ ጀመረ ድማ እቲ ብድሆ ብኣንጻርቲ ዝተጸበዮ ኣመና ከቢድ ኮይኑ ከምዘይጸንሖ ይዕብር ኣብ ፍርቂ ማራቶን ኣብ በረድ ብጥራይ እግርኻ ናይ ምጉያይ ክብረ ወሰን ሒዙ ዝጸንሐም ሆላንዳዊ ዊም ሆፍ እዩ እዚ ኣትሌት ንፍርቂ ማራቶን ብ2 ሰዓት 16 ደቂቕን 34 ካልኢትን ይዛዝምዎ ስለዚ ጆናስ ነቲ ዝጸንሐ ክብረ ወሰን ብልዕሊ 31 ደቂቕ ኣማሓይሽዎ ማለት እዮም ጆናስ ኣብቲ ናይ ክብረ ወሰን ምስባር መዓልቲ 1 ሰዓትን 50 ደቂቕን ግዜ ካር ምኳን ተሓሰበም ኣብ መስርሕቲ ውያ ፅቡቕ ይስምዖ ስለ ዝነበረም ነቲ ዝሓሰበ እውን ብ4 ደቂቕ ከመሓይሾ ከምዝኽኣለ ሓቢሩ ኣብ ዝሓለፈ ቅንያት ንነብሱ ናብ ማግኔት ክቕይር ዝደለየ ቆልዓ 54 ማግኔት ብምውሓጥ ካብ ሞት ምስክላ ከም ዝድሓነ ይግለጽ ኣሎ እዚ ኣብ ስነ ፍልጠት ልዑል ኣተኩሮ ዝገብር ረሂለይ ሞሪሰን ዝስሙ ወዲ 12 ዓመት ተምሃራይ ነቲ 54 ካላሚታ ብሓንሳብ ዘይኮነ ኣብ 2 እብሪ ውሒጥዎም ነቲ ቀዳማይ ክፋል ናይቲ ማግኔት ወይ ካላሚታ ብሓደ ጥሪ ነቲ ሰዓበ ክፋል ድማ ብ4 ጥሪ ውሒጥዎም ኣብዛ ካልአይቲ ናይ ምውሓጥ መዓልቲ ግን እቲ ካላሚታ ነቲ ህፃን ቃንዛ ስለ ዝገበረሉ ለይቲ ሰዓት ክልተ ንወላዲቱ ካብ ድቃሳ ኣበራበራ ብጌጋ ክልተ ማግኔት ከም ዝዋሓጠ ድማ ነገራ ዝወረዳ ደምስ ምባልእ ሒዛቶ ናብ ሕክምና ምስ ኣምርሐት ቁልጡፍ መርመራ ተገብረሉ 54 ካላሚታ ከም ዝዋሓጠ ድማ ሓካይም ኣረጋጊፆም እቲ ማግኔት ኣብ ውሽጢ ነብሱ ንንውሕ ዝበለ ግዜ እንተደኣ ፀኒሑ ንገለ ካብ ኦርጋናት እቲ ህፃን ካብ ጥቕሚ ወፃኢ ክገብር ስለ ዝኽእል ብቐጥታ 6 ሰዓት ዝወሰደ ከቢድ መጥባሕቲ ተገይሩሉ እዚ ኣብ ሪለይ ፕሪስዊች ግሬት ማንቸስተር ዝነበረ ህፃን ንዓሰርተ መዓልታት ኣብ ሆስፒታል ኣብ ዝደቀሰሉ በቲ ማግኔት እዚ ተላዕለም ብቐጻሊ ሓሞት የምልስ ከም ዝነበረ ይሕበር እዚ ህፃን ድሕሪ ግዜ ኣብ ዝሃቦ መግለፂ ነቲ ማግኔት ውሒጠ ንሓሲ ምስ ቆርበተ ይለግብ ዶ ይኸውን ኢለን ተፈተንኩ ኣይኮነለይን ብምባል እዩ ተዛሪቡ እዚ ህፃን 2 ሰሙን ኣብ ሆስፒታል ፅዑቕ ሕክምና ወረድኦ ተገይሩሉ ኣብ ዝሓለፈ መዓልታት ናብ ቤቱ ተፋኒሎም እቲ ዘገርም ወላድ ኣብ ዝተፈላለየ ምኽንያት ይኹን እምበር ሓካይ ማግኔት ዝዋሓቱ ህፃናት ብቐጻሊ ከም ዝመጽዎም እዮም ዝገልጹ ኣብ ዝሓለፈ ቅንያት ኣብ ሩስያ እዩ
ላውራ ዶዶቭ ዝተባህለት ወይዘሮ ንባዓል ቤታ አማንጎ ዕላሎ ንዳዕላይላ ጥንስቲ ምዃናን መናቱ ድቂ ሒዛ ከምዘላን ትሕብሮም ነዛ ሕብሬታ ዝሰምዐ በዓል ቤት ዳውዶቭ ክቱር ሓጎሲ ተሰሚዕዎም ገጹ ብሓንሳብ ብርሃን ከምዝሃረሞ ተኮልዐ ላውራ ንግብረ መልሲ በዓል ቤታ ምስ ተዓዘበት ከመይ ጌራ እትልክዓዊ ሓቂ ከምትነግሮ ሕርድት በላ ስለዚ ነቲ ሓንሳብ ዝጀመረቶ ሓሶት መሊሳራ ቐጸለቶም ኩሉ ምንቅስቓሳን መዓልታዊ ህወታን ናይ ጥኑሳት ገበረቶም ብውሽጢ ክዳውንታ ዝኣቱ ጥንሲ ዘምስል ከብዲ ገዚኣ ኣብ ኣካላታ ገጠመቶም ንበዓል ቤታ ሙሉእ ብምሉእ ንምድንጋር መታን ንሕርሲ ክጥዕመኒ ብዝብል ምኽንያት ኣብ ከባቢ ሓደ መሕረሲ ሆስፒታል ገዛ ተኻርየት ሓደ መዓልቲ በዓል ቤታ ዝገሸሉ ዕለት መሪፃ ድማ ከም ዝሓረሰትን እንተኾነ ግን እቶም ህፃናት ከም ዝተጎድእዋን ነገረቶም ዝወረዶ ሰብኣይ ኣብ ጎኒ በዓልቲ ቤቱ መታን ክኸውን ሽዑ ንሽዑ ንቤቱ ዓለበ ንበዓልቲ ቤቱ ድሕር ምፅንናዕ ግን እቶም ተገኒዞም ዝነበሩ ህፃናት ኣብ ትውልዲ ቦትኡ ማለት ዳጊስታን ኣብ ጎኒ ስድራ ቤቱ ክበሩ ወሰነ ነዚ ሓሳብ እዚ ነቲ በዓልቲ ቤት ዘካፈሎ ናይ ቀረባ ዘመድ እዩ እዞም ህፃናት ገና ናይ ሰብ መልክዕ ስለ ዘለዎም ገጾም ርኢኻኢኻ ክትቀብሮም ዘለካ በሎም በዚ መሰረት ዳውዶቭ ነቶም ብህወት ክረኽቦም ዘይከኣለ ደቁ ክፋነዎም ኢሉ ነቲ መግነዚ ቅልዕ እንተበለ ባምቡላ ኮይኖም እዮም ፀኒሖሞ ናይ ሙዚቃ ሮክ ስነ ጥበበኛ ፕሪንስ ሚድናይት ነቲ ምስ ጊታር ዘላልዮን ፍቅሪ ሙዚቃ ሮክ ከም ዝሕድር ዝገበሮም ቅድሚ ነዊሕ ዓመታት ዝሞተ ሓወቡኡ ክብሪ ንምሃብን ንምዝካሩን ካብ ኣስከሬኑ ኣለት ኤሌክትሮኒካዊት ጊታር ከም ዝሰርሐ ይንገር ኣሎ እቲ ዘገርም ሓወቦ ፕሪንስ ሚድናይት ኣብ ግሪክ ተቐቢሩ ዝነበረ ክኸውን ከሎ ከም ብሓድሽ ተፋዒሩ እቲ ኣዕፅምቲ ኣብ ምስራሕታት ጊታር መታን ክውዕል ብፍልይ ዝበለ ኣገባብ ተፃዒኑ እዩ ሕቡራት መንግስታት ኣሜሪካት እዮም እዚ ሙሉእ ስሙ ያጎ ኣናክስ ዝኾነ ሙዚቀኛ ካብ ኣዕፅምቲ ሓወቡኡ ዝተሰርሐት ጊታር ገይሩ ክፃወት ምብቅዑ ፍሉይ ሓጎስን ዕግበትን ከም ዝፈጥረሉ እዩ ኣፍ ልቡ ነፊሑ ዝዛረብ ሓወቦ ፕሪንስ ሚድናይት ኣብ 1990ታት ኣብ መበል 28 ዓመት እዩ ኣብ ግሪክ ብሰንኪ ሓደጋ መኪና ዓሪፉ ብዛዕባ እቲ ናይ ሓወቡ ኣስከሬን ያጎ ኣብ ዝሃቦ መግለፂ እቲ ኣስከሬን ምስ ሙሉእ ናውቱ ንመፅናዕትን ምርምርን ክኸውን ንዩኒቨርሲቲ ተወፊዩ ከም ዝፀንሐ ገሊፁ እቲ ዩኒቨርሲቲ ኣገልግሎ እቲ ኣስከሬን ኣብቂዕዩ ምስ በለ ከዓ ከም ዝቕበር ተገይሩ ኣብዚ እዋን ዚ ድማ ዩ እቲ ሙዚቀኛ ነቲ ኣዕፅምቲ ናብ ታምፓ ፍሎሪዳ ኣቂዒዙ ጊታር ክሰርሖ ዝወሰነ ያጎ ንሓሳባቱን ነቲ ኣዕፅምትን ሒዙ ናብቶም ብሉፃት ጊታር ዘፍርዩ ሰባት ምስ ከደም ከቢድ ብድሆ ከም ዝገጠሞ ይገለፅ ብዙሓት ሰራሕቲ ጊታር ንጠለቡ ክነፅግዎን ከለዉ ኣብ መወዳእታ ግን ወነንቲ ዲን ጊታር ዝበሃል ፋብሪካ ጊታር ፍቓደኛታት ኮይኖም ነቲ ሓሳቡ ኣብ ፍፃሚ ኣብፂሖምሎም ያጎ ከም ዝሓበሮም እዛ ካብ ኣዕፅምቲ ሓወቡ ዝተሰርሐት ጊታር ኣብ ዓለም ብዓይነታ ናይ ፈለማ ክትከውን ከም እትኽእል ገሊፆም ኣብዚ ሓለፈ ቅንያት ኣብ ጀንጎት እትበሃል ናይ ኢንዶኔዥያ ቁሸት ከም ንቡር ከቢድ ዝናብ ይሃርም እቲ ዝናብ ውሕጅ ክፈጥር ግድነት እኳ እንተነበረ እቲ ዝሰዓበ ውሕጅ ንነበርትታ ቁሸት ኣብ ከቢድ ስምባደ ዝሸመመ እዩ ነይሩ ከም ልሙድ መሬት ዝሓፀበ ሓመዳዊ ውሕጅ ዝተፀበዩ ነበርቲ ቁሸት ጀንጎት ኣብዛ መዓልቲ ዘጋጠሞም ውሕጅ ግን ሙሉእ ብምሉእ ደንበጊዕ ሕብሪ ዝነበሮ እዩ ነበርቲ እታ ቁሸት ነቲ ብደንበጊዕ ውሕጅ ዘዕለቕለቐ ጎደናታቶም ስኢሎም ኣብ ማሕበራዊ ገጻት ምስ ጠቅዕዎ ድማ ልዑል ኣተኩሮ ረኺቦም ቁሸት ጀንጎት ካብታ ብምፍራይ ቀይሕ ሕብሪ ዝሰተየ ዓለባ እትፍለጥ ንእሽተ ከተማ ፑካሎንጋን ውሑድ ኪሎሜትራት ርሒቓ ዝተደኮነት እያ ስለዚ እቲ ውሕጅ ምስቲ ካብቲ ፋብሪካ ዝወፀ ረሳሕ ፈሳሲ ተሓዊሱ ናብታ ከተማ ኣትዩ ክኸውን ከም ዝኽእል እዩ ዝሕበር እንተኾነ ግን ሓደ ሓደ ነበርቲ እቲ ከባቢ ነቲ ፍጻመ ካልእ መልክዕ ከም ዝሕዝ ብምግባር ኣብ ነበርትታ ቁሸት ከቢድ ፍርሒ ከም ዝዘርግሑ ይግለጽ ገለ ነበርቲ እውን ነቲ ፍጻመ ምስ ኣብ መፅሓፍ ቅዱስ ተጠቒሱ ዘሎ ናይ ምጽወታት ምልክት እናተሓሓዙ ብዙሕ መግለፂታት ክህቡ ተሰሚዖም
አብዘው ዋንዚ ጓል 51 አመት ኮይና ዘላ አሜሪካዊት ካረን ወርነር ካፕቀንድ ወላዲታ ተፈልያም ብኻሎት ስድራ ቤት ተራዒማም ዛዕቤትያም። እዛ ወይዘሮም ኣብዚ ሓለፈ ቅድሚያት ልክዓዊ ስም ወላዲታ ንምፍላጥ ናብ ቤተ መዝገበቲ ዝተወልደትሉ ከባቢ ናብ ኢንዲያና ኸይዳ መዛግብቲ ትፍትሽም። ኣብቲ ናይ ተፍትሽ እዋን ድማ ስም ናይ ኣዲኣ ጥራይ ረኺባ ናብ ቤታ ኣየምርሕትን ማንታ ሓው ከም ዘለዋ እውን ፈለጠት። ሽምቲ ማንታ ሓዋ ግን ኣብቲ መዝገባ ኣይነበረን። ብዝኾነ ካረን ሽዑ ንሽዑ ንብዙሓት ህፃናት ንዘርዕማ ትካላት ሓዋ ንኽረኽባላ ምሕፅንታ ኣቕረበት። እንተኾነ ግን እቲ ናይ ድልያ መስርሕ ብስም ዝተመርሐ ስለ ዘይነበረም ብቐሊሉ ክሰልጣ ኣይከኣለን። ካረን ብድሕሪኡ ኣብ ናታ ዕድመ ዝርከቡን ልክዕ ድማ ተመሳሳሊ ዕለተ ልደት ዘለዎምን ሰባት ኣብ ምድላይ ኣተዋፊራ። በዚ ናይ ድልያ ኣገባብ ኣብ መወዳእታ ማይክ ጃክማን ኣብ ዝብል ስም ወደቐት። ካረን እቲ ስም ኣይሓደሳን። ማይክ ጃክማን ኣብ ካልኣይ ደረጃ መማህርታ እዩ ነይሩ። ብመንገዲ ማሕበራዊ ገጽ ፌስቡክ ድማ ምስኡ ርክብ ፈጠረት። ኩሉ እቲ ኩነታት ምስ ሓበረቶም ብሓባር ናይ ዲኤንኤ ምርመራ ኣካየዱ። ንልዕሊ 50 ዓመታት ኣብ ሓደ ከባቢ ከም ዘይነበሩ ድሕሪ ግዜ ድማ ኣሕዋት ምዃኖም ኣረጋገጹ። ድሕሪ ዝፍጻመ ጃክማን ኣብ ዛሃበ መግለጺ ኣብ ምሉእ ህይወቱ ዝስምዖ ዝነበረ ጎደሎ ከም ዝተመላኣሉ ገሊጾም። ድሕሪ ዝፍጻመ ካረንን ጃክማንን ዳርጋ መዓልታዊ ዝደዋወሉ፣ ኣብ ሰሙናት ድማ ሓንሳብ ተራኺቦም ዘዕልሉን ዝነፋፈቁን ኣመና ዝፋተዉ ኣሕዋት ኮይኖም ከም ዘለዉ ይገልጹ። ክቡራት ተኸታተልቲ ንሎሚ ዝተዳለወ ትሕዝቶ ኣገረምቲ ፍጻሜታት ናይ ሰሙን እዚ ኣብ ዝተዛዚሙሎ ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹልናም።